راديو إيرنا ناصع ድምፂ ኤርትራውያን ዜና ብዝርዝር ባሕቲ መስከረም መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ መላእ ዓለም ብዝርከቡ ኤርትራውያን ትዝከራላ ምጅማር ንሓርነታዊ ቃልሲ ዝፈለመት ባሕቲ መስከረም 1961 ህዝቢ ኤርትራ ን30 ዓመታት ዘካየዶ ደማዊ ኩናት ዘራእዮ ተጻዋርነትን ዘይተጻዓድነትን ከምኡውን እምቢ ንመግዛእቲ ምባሉ ዝመስከረት ዕለት እያ ተኸታተልቲ ገዛእቲ ኢትዮጵያ ኣብ ልዕሊ ኤርትራ ንዘርእይዎ ዝነበሩ ምጽናት ህዝባን ህርፋን ጎበጣን መልክዑን ሜላንዳ ቀይሩ እምበር ሕጂ እውን ህዝቢ ኤርትራ ካብቲ ሓደጋ ኣይተገላገለን ዝብሉ ብዙሓት ወገናት ናይ ወለዶታት ቃልሲ ንናጽነት ኣብቂዑ ቃልሲ ንምትካል ዴሞክራሲያዊ መንግስቲ ብሓድሽ መንፈስ ክለዓል ጸዊዖም ፈለማ ብረታዊ ቃልሲ ሓመድ እድሪስ ዓወቴ ኣብ ጎቦታት ኣዳል ድምፂ ቃልሲ ናሕርነት ድሕሪ ምቅልሑ ካብ ኩሉ ኹርናዓት ኤርትራ ዝመጹ መንእስያት ናይቲ ዘበን ስለ ዝተጸንበርዎ ናብ ሓደ ብዓይነቱ ፍሉይ ዝኾነ ናሕርነቱ ዝቃለስ ሓይሊ ከም ዝተቐየረ መዛግብ ታሪኽ ኤርትራ ይሕብር ካብቲ እዋን ተጀሚሩ ክሳብ ዝዕለት እዚ ካብ ኩናት ዘይተናገፈ ህዝቢ ኤርትራ ምስ ጎረባብቱ ብስኒትን ሰላምን ዝነብረላ ዴሞክራሲያዊት ሃገርን መንግስትን ኣብ ምምስራት ሓያል ቃልስን ሓድሽ ውዳበን ከም ዘድልዮ ይግለጽ እቲ ኣላፋት ጀጋኑ ደቁ ወፊዩ ዝረኸቦ ናጽነት ሙሉእ ሓርነት ሰላምን ቅሳነትን ስለ ዝሃቦን ቃልሱ ብዝተፈላለየ መንገድታት ይቐጽል ኣሎ ኣብዚ እዋን እዚ ብስም ብርጌድ ንሓመዱ ዝንቀሳቐስ ዘሎ ጠርናፈ ኤርትራውያን ደለይቲ ለውጢ እውን ሓደ ኣብነት ናይዝዩ መንገዲ ኣየር ግብፂ ብሰንከቲ ኣብ 15 ሚያዝያ ዝተወልዐ ኩናት ወተሃደራውያን ሓይልታት ሱዳን ናብታ ሃገር ኣቋሪፅዎ ዝጸንሐ ናይ መጓዓዝያ በረራታት ዳግም ክጅምር ምዃኑ ፍሊጡ እቲ መንገዲ ኣየር ኣብ ዘርጎ ሓበሬታ እቲ ካብ ሎሚ ባሕቲ መስከረም ዝጅምር ቀጥታዊ ናይ መጓዓዝያ በረራታት ካብ ናብን ከተማታት ካይሮን ፖርት ሱዳንን ምዃኑ ኣነጺሩ ምጅማርቲ መንገዲ ኣየር ምስ ስድራ ቤታቶም ተፈላለዮም ዝጸንሑ ይኹኑ ንዝተፈላለየ ጉዳያት ናብ ወፃኢ ሃገራት ክገሹ ዝደልዩ ሱዳናውያን ተዛማዲ ሩፍታ ዝፈጥር እዩ ግብፂ ሃገራዊ መንገዲ ኣየራ ናብ ፖርት ሱዳን ቀጥታዊ ናይ መጓዓዝያ በረራታት ክጅምር ዝወሰነት ኣቦ እምበር ለዋላዊ ቤት ምኽርን ኣዛዚ ሰራዊት መንግስትን ሱዳን ጀነራል ዓብደልፈታሕ አልቡርሃን ናብቲ ሃገር ብምብጻሕ ምስ ፕረዚደንት ዓብደልፈታሕ አልሲሲ ድሕሪ ዝገበሮ ዝርብ እዩ ኣብ ሱዳን ዝተወልዐ ግጭት ወተሃደራውያን ሓይልታት ኣብ ርእሰ ከተማ ካርቱምን ከባቢያን ከምኡ ድማ ዞባ ዳርፉር ዝተሓጽረ እዩ ጀነራል አልቡርሃን ቅድሚ ናብ ግብፂ ምጋሹ ኣብዚ ልዕሊ 4 ወርሑ ኣውፂሩ ዘሎ ኩናት ንመጀመርያ እዋኑ ካብ ካርቱም ወፂኡ ናብ ፖርት ሱዳን ከም ዝኣተወ ይዝከር እቲ ጀነራል ንፖርት ሱዳን ከም ጊዜያዊት ከተማ መንግስቲ ክገብራ እንተወሲኑ ሱዳን ከም ናይ የመን ኣብ ክልተ ከተማታት ብዝመደበሮም ክልተ ሓይልታት ከይትምራሕ ዘስግእ ምዃኑ ተንተንቲ የረድኡ የመን ኣብ ከተማ ሰንዓ ብዝመደበሮም ሓይልታት ሕትን ናብ ወደባይት ከተማ ዓደን ብዝጋዓዘ መንግስትን ኣብ ክልተ ተኸፋፊላ ትመሓደር ከም ዘላ ይፍለጥ ኣብ ኢትዮጵያ ክልል ኣምሓራ ኣብ መንጎ ዕጡቓት ፋኖን ሰራዊት መንግስትን ኣብ ዝተኻየደ ግጭት ብውሕዱ 183 ሰባት ከም ዝተቐትሉ ኮሚሽን ሰብኣዊ መሰላት ሕቡራት ሃገራት ገሊጹ ኣፈኛት ኮሚሽን ማርታ ሁርታዶ ብ30 ናሓሴ ኣብ ጀኔቫ ዘካየደቶ ጋዜጣ ዋዕላ ምስቲ ኣብቲ ክልል ዝተወልዐ ግጭት ብዝተተሓዘ ልዕሊ 1,000 ሰባት ከም ዝተኣስሩ ኣተሓሳሲባ መንግስቲ ኢትዮጵያ ካብ 4 ናሓሴ ሒዙ ኣብቲ ክልል ናይ ህጹጽ እዋን ድሕሪ ምእዋጁ ገዛ እናኣተወ ይፍትሽን ንዝጠርጠሮም ድማ ይኣሰርን ከም ዘሎ እታ ኣፈኛ ጠቒሳ ኣብ ኢትዮጵያ ኣብቲ ገና ዝሃደአ ግጭት ሰራዊት መንግስትን ዕጡቓት ፋኖን ናይ ዝተቐትሉ ይኹን ብሓይልታት ጸጥታ ናይ ዝተኣስሩ ብዙሕ ሰባት ካብቲ ብኮሚሽን ሰብኣዊ መሰላት ሕቡራት ሃገራት ዝቐረበ ጸብጻብ ብዝተዓጻጸፈ ከም ዝዛይድ ኣብ ማሕበራዊ ሚድያ ርእቶታቶም ዝህቡ ዘለዉ ወገናት ሃገር የዘኻኽሩ ብሰንኪ እቲ ግጭት እውን ኣማኢት ሸሓት ሰባት ካብ መነባብሮም ተፈናቒሎም ከም ዘለዉ ይፍለጥ ከብራ ሰማዕቲ ዜና ተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን